ኣብ ህይወት ፍርሒ ዘይተርፍ ነገር እዩ እንተኾነ ግን ፍርሒ ኣባኻ ምቁፅፃር ዘጥፍኣሉ ወይ ኣባኻ ስልጣን ዘጥፍኣሉ ሓደ ነገር ኣሎ ሓደጋ ስለ ዘየለ ኣይኮነን ወይ እቲ ትኸዶ ዘለኻ ጉዕዞ ቀሊል ስለ ዝኾነ ኣይኮነን እንታይ ደኣ እቲ ንሓደ ነገር ትገብረሉ ዘለኻ ምኽንያትካ ሓያል ምስ ዝኸውን እዩ ኣብ ናይ ሎም መዓልቲ ቪድዮ ስለምንታይ ኣዝዩ ኣገዳሲ ከም ዝኾነ እቲ ናትካ ምኽንያት ማዕረ ክንደይ ኣብቲ ጀሚርካ ምፍፃም ኣስተዋፅኦ ከም ዘለዎ ኢና ክንርኢ ሰላምታ ይረሳዕኩን ክሳዕ መጨረሻ መደብ ብምክትታል ላይክ ሰብስክራይብ ብምግባር ናብ ካልኦት ንክበፅሕካ ሼር እንዳገበርኩም ናብታ ቪድዮ ክወስደኩም እምበኣር ከምቲ ልሙድ ካብ ፅሑፍ ኣብነት ወሲድና ኢና ክንጅምር ይሁዳ ምስ ሰራዊቱ ኣብ ሰማርያ ኣብ ዝነበረሉ ግዜ ሓደ ኒቃኖር ዝበሃል ኣንፃሮም ዝተዓጥቀ ሰብ ነይሩ ነዚኦም በቃ ብጀሃራ ብፈኸራ ንዕኦም ኣጥፊኡ ሓወልቲ ንዓወቱ ክተክል ምዃኑ ከጥፍኦም ከም ዝደሊ ሓያል ሰራዊት ከም ዘለዎ ዘፈራርሕ ገለ ሰብ እዩ ነይሩ እቶም ሰራዊት ናይ ይሁዳ ከዓ ብጣዕሚ ፈሪሖም ካብቲ መሐለዊኦም ሲ ክወፁ ኣይደለዩን ኣይከኣሉን እውን ማለት እዩ ዝሓስብዎ ከዓ እንታይ እዩ ኣንስትና ደቅና ኣዝማድና ኣሕዋትናስ እንታይ ክኾኑ እዮም ፍርሒ ሒዝዎም ማለት እዩ ይሁዳ ግን እግዚኣብሔር ምስኡ ከም ዝነበረ ይኣምን ስለ ዝነበረ ኣምላኽ ኣብቲ ዝኸዶ ውግእ ዓወት ክህቦ ምዃኑ ይፈልጥ ስለ ዝነበረ ከበርትዖም ይውስን እዚ ከዓ ቀዳማይ ዝገበሮ ነገር ሕሉፍ ዓወቶም ብምዝካር እዩ ማለት እዩ እግዚኣብሔር ንውግኣቶም ይዋግኣሎም ከም ዝነበረ ምስኣቶም ክኸውን ከም ዝኾነ ናይ ኣቦታቶም ዓወት ካብ ኦሪትን ነቢያትን እንዳምፀ ፅሑፍ እንዳነገሮም ዝያዳ እውን ንኸኣምንዎ ሕልሚ ከም ዝረኣየ ኣረዲኡ ኣእሚኑ ብህንጢውነት ከም ዝለዓሉ ይገብሮም እዚ ከዓኒ ሓልዮት ልቦም ብዛዕባ ንሕና እንተተሳዒርናስ ኣንስትና ደቅና ኣዝማድና ኣሕዋትና እንታይ ክኾኑ እዮም ዝብል ዝነበረ ብዛዕባ እቲ ቅዱስ መሰዊኢ እግዚኣብሔር ከም ዝኸውን ይገብሮም ማለት እዩ እዚ ይሁዳ ዝገበሮ ነገር ኣዝዩ ኣገዳሲ ነገር ክነተክረሉ ዘለና ዝደለኽልኖ መዓልቲ እዩ ንሱ ከዓ እንታይ እዩ እቲ ምዝካር ዝብል ነገር እዩ ኣብ ህይወት ንሕና ሰባት ረሳዕቲ ኢና ዝሓለፍናዮ ህይወት ንርስዕ ዝተዓወትናይ ዓወታት ንርስዕ እግዚኣብሔር ብስውር ዝመርሓና ነገር ንርስዖ መንነትና ንርስዕ ዘበገሰና ምኽንያት ንርስዕ ልክዕ ከምዚ ኣብ ቦታ ናይ ሰራዊት ናይ ይሁዳ ኣብኡ ንረኽባ ኢና ንነፍስና ይሁዳ ግን ነቲ ዝነበረ ዓወት ዋ ከም ዝባ ነይሩ ኣብ ህይወተይ ሓድሽ ነገር ኣይኮነን ዝነግሮም ነይሩ ፕሩፍ ኣለኩም እኮ ከምዚ እኮ ቅድሚ ሕጂ ነርኩም ኣብ ህይወትኩምስ ነይሩኩም እኮ ኢሉ እዩ ዝነግሮም ነይሩ ማለት እዩ ሕጂ ኩሉ ግዜ ከዓ ሓደ ዓብ ነገር ክትገብር ከለካ ብድሕሪኡ ምኽንያት ኣለካ ራይት ብዘይ ሓደ ዓብ ምኽንያት ንሓደ ነገር ክተግሮ ኣይትኽእልን ኢኻ ናይዚኦም ዝረኣናዮ ናይ ሰራዊት ናይ ይሁዳ እንድሕር ርኢና እቲ ናቶም ምኽንያት ብዛዕባ ክኸስርዎ ዝኽእሉ ነገር ብምሕሳብ እዩ ነይሩ ብዛዕባ ኣንስቶም ደቆም ኣዝማዶም ኣሕዋቶም እንታይ ከም ዝኾኑ ንስቶም ምስ ተቐትሉ ክሳዕሩ ኣእምሮ ከዓ ፔይን ኤኒ ፕሌዠር ቅድሚ ሕጂ ርኢናዮ ኢና እንድሕር ስዕረት ቃንዛ ውድቀት ገለ ነገር እንድሕር ደስ የብል ነገር ምስኡ ኣታች ጌርካሉ ኣተሓሒዝካሉ እንታይ ገድሽካ ኢሉ ከፍራሓካ ዝኽእል ነገር ኣምፅኡ ፕሮቴክት ዝገብረካ ስርሑ ፕሮቴክሽን ስለ ዝኾነ ማለት እዩ እንድሕር እዚ ነገር እዚ ምስ ተገርክዎ ኣብ ጉዕዞ ህይወተይ ዘጋጥመኒ ብዘይገድስ ሓሊፈ ንዕኡ እዚ ነገር ምስ ጨበጥክዎ ግን እዝን ኣለኒ በቃ እዝን ክረክብ እየ ዝብል ሓያል ዝኾነ ነገር እንድሕር ሂብካዮ ፕሌጀራብል ዝኾነ ሪዛልት ወይ ከዓ ውፅኢት እንድሕር ኣታች ጌርካሉ ከዓኒ ኣብ ኣገልግሎትካ ይውዕል ማለት እዩ ካብዘየለ ኣኻኺቡ ትብዓትካ መንገዲ እንዳፈጠረ ገለ ኣብ ኣገልግሎትካ ይውዕል ማለት እዩ ኣብዚ ከም ኣብነት ንኩሉ ሰብ ክወክል ኣይክእልን ንኸውን ግን ከም ኣብነት ክንወስዶ ዝደሊ ብሓደ ሸነኹ ማለት እዩ ኦፍኮርስ ትራማት ገለ ኣብ ዘለዎ ከሎ እዚ ዝበዝሐ ኤርትራዊ ብሰሓራ ብሊብያ ናብ ኤሮጳታት ሃገር ዝኣተወ እዩ ዘሎ ሕጂ ኣብቲ በረኻ ከሎ ተስፋ ዘይቆረፀ ኣብቲ ኣብ ባሕሪ ኣምላኹ ኣሚኑ ከምዘይሰገረ ኣብቲ ዓዲ ሰላም ኣብቲ ውሑስ ዓዲ ምስ በፅሐ ተስፋ ይቆርፅ ከምቲ በቃ ነቲ ዓዲ ንኽኣቱ ዝኸፈለ ዋጋ ኮይኑስ ኣይነብርን ነቲ ዝሓለፈ ይርስዖ ኣሎ ማለት እዩ ኣብኡስ ኢድ ኣምላኽ ከም ዝረድኦ ብሂወት ዘሎስ ንሓደ ዕላማ ምዃኑ ናብኡ ዘምፅኦ ነገርሲ ገለ ምኽንያት ከም ዘሎ ገለስ ይርስዕ ኣሎ ማለት እዩ እዚ ብዛዕባ ቤተል ናይ እስራኤላውያን ወይ ናይ ይሁዳ ናይ ሰራዊትን ገሊላ ንምፅኦ ዘለና ንስለ ታሪክ ሪፈረንስ ክንገብር ኣይኮናን ንምፅኦ ዘለና ዋላ ከምኡ ዝመስል ሕጂ እውን ሳይለንት ዝኾነ ቃልሲ ኣለና ሳይለንት ዝኾነ ውግኣት ኣለና ለሰይ እንድሕር ኣብ ሓደ ተምሃራይ ትምህርቲ ዘፅንዕ ዘሎ ፈተና ንኽሓልፍ ወይ ካብ ሓደ ትምህርቲ ካብ ሓደ ክፍሊ ናብ ሓደ ክፍሊ ንኽነጥር ተኮይኑ ብርትዕ ዝበለ ፈተና ምስ ኣጋጥሞ ከቋርፅ እዩ ምክንያቱ ነቲ ትምህርቲ ሓሊፈ እዚ ነገር ክበፅሐ ከምዚ ክጭብጥ እየ ዝበሎ ነገር የብሉን ከፅንዕ ካብኡ ንላዕሊ ክፅዕር እውን ክደፋፋ ኣይክእልን እዩ
حدا سب كن بتمرت حليفة إذن أتشوف كجبري إذن أبزي على الرجاز كريين نفسي أبزي أخوست عن نفسي اندحر إلى الواجن كيدا كسخ حدري واجا خفليو كبتيو خا مالتيو تيناتو مخنات نطر علوه إنن حيا المخنات ويكا سلامنتاي علوه مالتيو سلامتانت نجار جبرلس نطر نجار علوه واي فيتنس جمير كذا لخا سبورت تسرح دلخا قال جيم تخيد دلخا كاب سبات ندحر أبروفال كتركب راح تخيد ندحر لخا خونكا مسرخ بكايو زخيد نجار يبلكان ندحر عناها نخت حلو ميزان كان نخت قدل تزرع لخا قرط سبنت نخت ونن ندحر تخيد لخا خونكا جن مخناتك استفلايو ناتك لايف ستايل خات كبرتي مقصقص أكلات مالتيو واي ኣብ መንፈሳዊ ህይወት ዝበዝሕና ንወጥቀሉ ነገር ኣሎ ኣብ ጸሎት ቅዱሳት መጽሓፍቲ ኣብ ምንባብ ቤተ እምነት ኣብ ምኻድ ገለ ዝበዝሕና ሰባት ንደክም ኢና እዚ ከዓ ክንዲ ነቲ ንገብሮ ዘለና ጉዕዞ ምጽላይና ምንባብና ቤተ እምነት ምኻድና ምስ ፈጣሪና ኮኔክትድ ምዃን ኢልና ክንዲ ንሓስቦ ከም ሓደ ግዴታ ስለ ንሪኦ ኣይንበጽሕን ማለት እዩ ስለዚ እቲ ብድሕሪት ዘሎ ንነብስኻ ንሓደ ነገር ንኽትገብር ክደፍኣ ከለኻ ስለምንታይ ትገብሮላ ስለምንታይ ትወስድ ኣለኻ ስለምንታይ ትኸይድ ኣለኻ እቲ ምኽንያት ናትካ ሓይሊ እንተዘይብሉ ንትጻረ እንተደይብሉ ኣወል ሓንቲ ኣይትበጽሕኒ ኢኻ ማለት እዩ ኣብ ታሪክ ምልስ ኢልና እንድሕር ርኢና እቲ ዝሓየለ ምኽንያት ዘለዎ እዩ ኣብ መወዳእታ ዝበጽሕ እዚ ፓተርን ከዓ ኣብ ጽሑፍ ኣብ ዝተፈላለየ ክንረኽቦ ንኽእል ኢና ኣስቴር ምእንቲ ህዝባ ክትብል ናፍቲ ንጉስ ክትከይድ ከላ ኣብኡ እንታይ እያ ትብል ንህይወተይ ኣብ ሓደጋ ክእትዋ መዲበ ኣለኹ እያ ትብል ስለምንታይ ምእንቲ ህዝባ ክትብል ሺ ሃዝ አ ስትሮንግ ዋይ ሓያል ዝኾነ ምኽንያት ነይርዋ ማለት እዩ ወይ ንህምያ ከዓኒ እቶም ህዝቢ በቃ እቶም ኣንጻሮም ዝኾኑ ሰባት ክመፁ ምስ ረኣዩ ወይ ብብዙሕ ምጥንቃቕ ምስ በዝሖም ገለ ክፈርሑ ምስ ረኣዮም ኩነታት ናይቶም ህዝቢ ሪኡ ምእንቲ ኣንስትኹምን ኣወዳትኩምን ኣዋልድኩምን ተባኣሱ ተቃለሱ ኢሉ የበርትዖም ማለት እዩ ምኽንያቶም የዘክሮም ወይ ከዓ ሓድሽ ምኽንያት ይሂቦም ኣሎ ማለት እዩ ክርስቶስ ውን ብዓቢኡ ኣብ ጌተሰማኒ እዛ ጽዋእ እዚኣ ካባይ ኣሕልፋ ኢሉ ጸልዩ ተኾነ ግን ገይርዎ ስለምንታይ ድሕነት ወዲ ሰብ ስለ ዝነበረት ዕላማ ማለት እዩ ስለዚ ምኽንያት ናትና ማዕርኽን ደይ ሓያል ምስ ዝኸውን ጥራሕ ኢና ንኹሉ ነገር ተጻዊርና ክንስዕሮ ንኽእል ማለት እዩ ፍርሒ እቲ ድምፂ ናቱ ዝቕንስ ወይ ከዓ ዝጠፍእ ወይ ኣብ ትሕቲ ቁፅፅር ናትና ዝኣቱ እቲ ናትና ሓያል ምኽንያት ምስ ዝህሉ ጥራሕ እዩ ማለት እዩ ስለዚ እቲ ደጋጊምና ክንሓቶ ዘለና ወይ ኣነ ፂርና ንነብስና ክንሓታ ዘለና ስለምንታይ ህይወት በርቲዕኒ ስለምንታይ ከቢድኒ ምባል ዘይኮነ ወላ ይኽበድ ስለምንታይ ክገብሮ ዘለኒ ወላ ይኽበድ ሲ በቃ ንኹሉ ብድሆነ ህይወት ሰጊረ ክዕወት ዘለንስ ስለምንታይ እንታይ ኣነ ስለምንታይ ወላ ሓደ ገጽ ሙሉእ ምኽንያት እንተፀሓፍካ መሊሱ ሓይሊ ዝህበካ ነገር ይኾነልካ ኣሎ ማለት እዩ እዚ ለ ምዘን ሕቶታት ክገድፈኩም ናይ ምጅማርካ ምኽንያት እንታይ እዩ ነገራት ትጅምረሉ ዘለኻ ምኽንያትካ እንታይ እዩ ንኽትቅጽል ሓይሊ ዝህበካ ምኽንያትካ እንታይ እዩ ዕላማኻ ወይ እቲ ናትካ ፐርፐዝ ካብ ፍርሕኻ ንላዕሊ ድዩ እቲ ነቲ ጉዕዞኻ ትህቦ ዘለኻ ትርጉም ካብ ፍርሕኻ ንላዕሊ ድዩ ምክንያቱ እቲ ንስኻ ትህቦ ትርጉም ኣገዳስነት ኣለዎ ወይ እቲ ናትካ ሓይሊ ወይ ድኽመት ዝግለጽ ኣብኡ እዩ ማለት እዩ ወይ ዝርአ ኣብቲ ምቕጻልካን ምቁራጽካን ዝውሰንሲ ኣብኡ እዩ ዝኸውን ዘሎ ዝኾነ ቃንዛ ትርጉም እንተዘይሂብካዮ ብድሕሪኡ ጽቡቕ ዝኾነ ነገር ነዚ የድሓን ምእንቲ ዝኽጽመሜ ኣደ ክትሓርስ ከላኮ መዓት ስቓይ ደለዋ ግን እንታይ ስለምንታይ ከምኡ ትገብር ከም ዘላ ስለ ትፈልጥ ህይወት ከተቐጽል ህይወት ዘለዎ ኣካል ከተውፅእ ምዃና ስለተኣምን እያ ነቲ ናይ ሕርስነት ናይ ጥንስን ጉዕዞ ተሓልፎ ማለት እዩ እንታይ ዝብል ኣሎ don't wish things were easier wish you were stronger ነገራት ቀለልቲ ኾንልካ ዘይኮነስ ንስኻ ሓያል ክትከውን ተመነ ይብል ነቲ ከጋጥም ዝኽእል ሃርድሽፕ ናይ ላይፍ ናይ ህይወት ከበድቲ ነገራት ብድሆታት like ወሲድካ ሓቂፍካ ተቐቢልካ ነቲ ስቓይ ትርጉም ሂብካ ብድሕሪኡ ዘሎ ትርጉም ሂብካ ኣብ ዝበፅሕ ክትበፅሕ ትኽእል ኢኻ ማለት እዩ ክሳብ ሕጂ ምሳይ ስለ ዝፀናሕኩም የመስግን ናብ ካልኦት ክበፅሕ ሼር ግበርዎ ሰብስክራይብ ዘይገበርኩም ሰብስክራይብ እናገበርኩም ንኻልእ መዓልቲ ብኻልእ ትሕዝቶ ክሳብ ንራኸብ ሰላም